ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት፣ ሓለዋ፣ ፈውሲ እግዚኣብሔር ኣምላኽ ድበዝሐልኩም። ከመይ ሓዲርኩም? ኣነ ሓውኩም ሰላሕዲን ካብ CRG ኢንተርናሽናል ቸርች ስቶክሆልም ስዊድን። ናይ መዓልቲ ቃል ድብል ፕሮግራምና ንጎ ንጎ ድፍኖ እዩ። ሎሚ እውን ከምቲ ልሙድ ንእግዚኣብሔር በዚ ናይ መዓልቲ ቃል ገይሩ ኣብ ህይወት ነብሲ ወከፍኩም ከም ዝሰርሕ ርግጸኛ እየ። ኢየሱስ ክርስቶስ ንዘለኣለም ጎይታ እዩ። ምኽንያቱ ነብሲ ወከፍ መዓልትና ኣብ ናይ እግዚኣብሔር ቃል ደው ኢልና ኢና ንነብረን። ንዓና ምንጭና ቃል እዩ፣ ንኣምኖ ንቃል እዩ፣ ንነብር ድማ ኣብ ቃል እግዚኣብሔር እዩ። ኣብ እንሪኦ ኣይንኣምንን ኢና፣ ነቲ ንኣምኖ ግን ክንሪኦ ኢና። ኢየሱስ ንዘለኣለም ጎይታ እዩ። ሎማዓንቲ ነዚ መዓልቲ ዝኸውን ቃል ሓደ ቃል ሼር ክገብረኩም እየ። ኣርእስቱ እቲ ዝተነዓቐ ዕዮ ክጸንዕ እዩ ዝብል እዩ። ዝተነዓቐ ዕዮ ክጸንዕ እዩ። ዕዮኹም ዝተነዓቐ ሰባት ኣለኹም ዲኹም? ጅማርኹም ዝተነዓቐ ሰባት ኣለኽን ዲኽን? ኣበይ ከይትበጽሓ ዝተባሃልክን ኣለኽን ዲኽን? ይግረምክን ክትበጽሓ ኢኽን፣ ዕዮኽን ድማ ክጸንዐልክን እዩ። ኢየሱስ ንዘለኣለም ጎይታ እዩ። ነሄምያ ምዕራፍ 4፣ ነሄምያ ምዕራፍ 4 ጥቕሲ 1። ኮነ ድማ ሳምባላጥ ንሕና ነቲ መካበብያ ከም ዝነደቕናዮ ምስ ሰምዐ ተቖጣዕን ኣዝዩ ኮረየን እሞ ንኣይሁድ ኣላገጸሎም። ኣብ ቅድሚ ኣሕዋቱን ሰራዊት ሰማርያን ከኣ ከምዚ ኢሉ ተዛረበ፣ እዞም ድኹማት ኣይሁድ እንታይ ይገብሩ ኣለዉ? ስቕ ኢልና ዶ ንሕደጎም? ክስውኡ ዶ እዮም? ብሓደ መዓልቲ ዶ ኸ ይውድእዎ? ነቲ ብሓዊ ነዲዱ ትሕቲ ኩምራታት ሓመድ ዘሎ ኣእማን የሕውይዎ ዶ? ጦብያ እቲ ኣመናዊ ድማ ኣብ ጥቕኡ ነበረ። ንሱ ኸኣ እንተ ዝሰርሕዎ እኳ እቲ በእማን ዝነደቕዎ መካበብያ ሓንቲ ወኻርያ እንተ ደየበቶ ክፈርስ እዩ በለ። ዋ ኣምላኽ ስማዕ፣ ተናዒቕና ኢና እሞ ልግጭኦም ናብ ርእሶም ምለሰሎም። ንብዝበዛ ናብ ሃገር ማርኽቲ ኣሕሊፍካ ሃቦም። ኣብ ቅድሚ እቶም ነዳቆ ኣኾሬሙኻ እዮም እሞ ክፍኣቶም ከኣ ኣይትሕብአሎም፣ ሓጢኣቶም ድማ ኣብ ቅድሚኻ ኣይትደምስስ ኢሎም ጸልዮም። ኢየሱስ ንዘለኣለም ጎይታ እዩ። እዚ ቃል እዚ ክርእዮ ከለኹ ኣብ ህይወት እንደገና ንኻልእ ድምፅታት ረጊጸ ንቕድሚት ክኸይድ ብጣዕሚ ሓይሊ ይኾነኒ። ሎሚ ድማ ኣብ ጉዕዞ ዘለኹም፣ ኣብ ጅማረ ዘለኹም፣ ብዝተፈላለየ ዓይነት መንገዲ ነገራት ትጅምሩ ዘለኹም ኣሕዋት፣ ኣሓት፣ ኣቦታት፣ ኣዴታት፣ ብኣገልግሎት ደረጃ ክኸውን ይኽእል፣ ብቢዝነስ ደረጃ ክኸውን ይኽእል፣ ብሓዳር ደረጃ ክኸውን ይኽእል፣ ብትምህርቲ ደረጃ ክኸውን ይኽእል፣ ብዝተፈላለየ ዓይነት ናይ ህይወት ኣቕጣጫ፣ ድጀመርኩሞ ስራሕ፣ ድጀመርኩሞ ዕዮ ክህሉ ይኽእል እዩ። ብዙሕ ግዜ ሓደ ዕዮ ክጅመር ከሎ ጅማረ ኩሉ ግዜ ንእሽተይ እዩ። ነገር ግን እቲ ንእሽተይ ጅማረ ናብ ዕቤት እንዳኸደ እዩ ዝኸይድ። ምኽንያቱ መጽሓፍ ቅዱስ ክዛረብ ከሎ ክብርታ ቤት መጀመርታ እኳ ተነኣሰ መጨረሻ ግን ዓቢ ክኸውን እዩ ዝብል። ኩሉ ግዜ ነገር ብዓቢ ይጅምርን እዩ። ነገር ብንእሽተይ እዩ ዝጅምር። ነገር ግን ኩሉ ግዜ ኣብ ዕዮ ክንጅምር ከለና ጸላኢ ዝጥቀመሎም ሰባት ሮንግ ዝኾነ ድምፂ ሒዞም ኣብ ከባቢና ክመፁ ክእሉ እዮም። ከም በዓል ሳምባላጥን ጦብያስን ማለት እዩ። ነቲ ዝተጀመረ ዕዮ፣ ነቲ እግዚኣብሔር ዝሃበና ዕዮ፣ ነቲ እግዚኣብሔር ኣብ ልብኹም ዘቐመጠልኩም ጉዕዞ ኣበይ ከይትበጽሑ ዝብሉ ድምፅታት ዝሓዙ ጸላኢ ብኣፎም ዝጥቀም ሜይቢ ኣሕዋት ክኾኑ ይኽእሉ፣ ኣሓት ክኾና ይኽእላ፣ ካልእ ሰብ እውን ክኸውን ይኽእል እዩ። ናይ ንዕቀት ድምፂ ዝተመልኡ ሰባት ኣብ ከባቢና ክመፁ ይኽእሉ እዮም። ኣብዚ ግዜ እዚ ግን ክንጥንቀቐሉ ዘለና ነገር ኣሎ። ምኽንያቱ ነቲ እሶም ዘውፅዎ ድምፂ ረጊፅና ነቲ ኣምላኽ ዝሃበና ዕዮ ኣብ ፍጻመ ክነብፅሖ እንተ ደኣ ኮይንና ክንገብሮም ዘለና ነገራት ኣሎ። ርኢኹም፣ ነህምያ መጀመርታ እግዚኣብሔር ኣብ ልቡ ሓሳብ ምስ ኣቐመጠሉ ቀጽሪ ኢየሩሳሌም ፈሪሱ ስለ ዝነበረ ክነድቆ ክሃንጾ ኣብ ልቡ እግዚኣብሔር ራእይ ምስ ሃቦ ነቲ ዝተቐበሎ ራእይ በይኑ ነህምያ እዩ መጀመርታ ተቐቢልዎ። ምኽንያቱ ኩሉ ግዜ ራእይ ክጅምር ከሎ ብ15 ይጅምርን እዩ፣ ብሓደ ሰብ እዩ ዝጅምር። ነገር ግን ነቲ ዝጀመሮ ዝጀመረ ጉዕዞ ናብ ብዙሓት ሒዝዎ ክኸይድ ስለ ዝነበሮ፣ ናብታ ሃገሩ ከይዱ ነቲ ጉዕዞ ድማ ጀሚርዎ፣ ነቲ ስራሕ ጀሚርዎ። ነቲ ዕዮ ምስ ጀመሮ ግን በዓል ሳምባላት በዓል ጦብያ ከቃልልዎ መጺኦም፣ ኣበይ ከይትበጽሑ ክብልዎም ጀሚሮም። እንተ ሃነጽኩሞ እንተ ነደቕኩሞ ከማን ኢሎሞም፣ ወኻርያ ተደይባቶስ ክፈርስ ኢልዎም። ኣይገርመኩምን? ብጣዕሚ ንዒቖሞም፣ ብጣዕሚ ኣቃሊሎሞም፣ ብጣዕሚ ኣንቋሽሾሞም። ሎሚ ኣብ ከምዚ ዓይነት ኩነታት ዘለኹም ሰባት ትህልዉ ዶ ትኾኑ? ንዕዮኹም ዘንቋሸሹልኩም፣ ነቲ እግዚኣብሔር ዝሃበኩም ጉዕዞ ዝነዓቑኹም ሰባት ክትህልዉ ትኽእሉ ኢኹም። ሎሚ ንዓኹም መልእኽቲ ኣለኒ። እቲ ዝተነዓቐ ጉዕዞኹም፣ እቲ ዝተነዓቐ ጉዕዞኽን ክቕጽል እዩ። እቲ ዝተጀመረ ስራሕ ኣምላኽ ኣብ ህይወትክን ኣብ ፍጻመ ክበጽሕ እዩ። እቲ ዝተጀመረ ናይ እግዚኣብሔር ጉዕዞ ክጸንዕ እዩ። ነገር ግን ከምቲ ዝተባሃለልኩም ኣይፈርስን እዩ። ኢየሱስ ንዘለኣለም ጎይታ እዩ። ስለዚ እዚኦም ኣበይ ከይበጽሑ ኢሎም ዝነዓቕዎም ኣምላኽ ሰማይ ምስኦም ስለ ዝነበረ፣ ኢድ ኣምላኽ ድማ ኣብ ልዕሊኦም ስለ ዝነበረት፣ ሳምጳላጥን ጦጵያን ንዝተዛረብዎ ድምጺ ኣእዛኖም ዓጽዮም፣ ነቲ ኣምላኽ ዝሃቦም ዕዮ ልቦም ናብኡ ጥራሕ ኣተኪሮም ነቲ ጉዕዞ ኣብ ፍጻመ ከብጽሕዎ ከለዉ ንርኢ። ካብቲ ሓደ መንገዲ ነቲ ዝጀመርናዮ ጉዕዞ ኣብ ፍጻመ ነብጽሐሉ፣ ነቶም ዘይጠቕሙ ድምጽታት ኣብ ልብና ዕድል ዘይምሃብ እዩ። ሎሚ ኣርጊጸ ክነግረኩም፣ መጀመርታ ነቶም ዘይጠቕሙ ድምጽታት ኣብ ልብኹም ዕድል ኣይትሃብዎም። ቀጺልኩም እውን ነቶም ዘይጠቅም ድምጺ ዘውጽልኩም፣ ክሳዕ ዝጠቅም ድምጺ ዘውጽልኩም ንዕኦም ከማን እንደገና ዕድል ኣይትሃብዎም። ኣብ ከባቢኹም ኣይተቕርብዎም። ጽልእዎም ኣይኮንኩን ኢለኩም። ኖ፣ ዘይጠቅም ድምጺ ሒዞም ኣብ ኣእዛንኩም ክዛረቡ፣ ኣብ ጥቓኹም ኮይኖም ከውጽዎ ግን ኣይትፍቀዱሎም። ንምንታይ ተተባሃለ፣ ኣብ ጉዕዞ ኢኹም ደለኹም። ኣብ ጉዕዞ ኢና ዘለና። ንጉዕዞና ዝምችኡናን ዘባራትዑናን ድምጺ ጥራሕ እዮም ዘድልዩና። ስለዚ ሎማዓንቲ ካብቲ ሓደ ክንጥንቀቖ ዘለና ነገር፣ መጀመርታ ንዘይጠቅም ድምጺ ኣብ ልብና ስፍራ ኣይንሃብ። ቀጺልና ድማ ነቶም ብጌጋ ርድኢት ዘይጠቅም ድምጺ ዘውጹልና ዘለዉ፣ ክሳዕ ተረዲእዎም ዝጠቅም ድምጺ ዘውጽኡ ዲስታንስ ንፍጠር ምስኦም። ርኢኹም፣ ኣብ መጨረሻ ዕዮኦም ክቐንዐሎም ምስ ጀመረ፣ ኣምላኽ ሰማይ ክቐንዐሎም ምስ ጀመረ፣ ቀጺልና እዞም ሰባት እዚኦም ዕዮኦም ስለ ዝቐንዐሎም ዘሎ ከነጓድቦም ኣለና፣ ካብዚ ዕዮ ደው ከነብሎም ኣለና ኢሎም ካልእ ምኽሪ መኺሮም ከኣ እንደገና መጺኦሞም። ሽዑ ውረድ ክንዘራረብ ደሊና ኣለና ኢሎሞ ነቲ ናይ ኣምላኽ ሰብ። እሱ ግን ብጣዕሚ ጅግና ናይ እግዚኣብሔር ሰብ ስለ ዝነበረ፣ ኣካይዳ ናይ ራእይ ስለ ዝፈልጥ ዝነበረ፣ ዕዮ ሒዘ ኣለኹ ኣይወርድን እየ ኢልዎም። ሎሚ እዚ ቃል እዚ ኣብ ህይወትኩም ድገምዎ። ነቶም ዘይጠቕሙ ድምጽታት ንገርዎም፣ ዕዮ ሒዝና ኣለና ኣይንወርድን ኢና በልዎም። ዕዮ ሒዘ ኣለኹ ኣይወርድን እየ በልዮም። እንታይ ኢኺ ጀሚርኪ ዘለኺ? ኣብ ቢዝነስኪ፣ ኣብ ጉዕዞኺ፣ ኣብ ሓዳርኪ፣ ኣብ ኣገልግሎትኪ፣ ኣብ ኩሉ ኣቕጣጫ ናይ ጉዕዞኹም ክሳብ ናብቲ ዝደለኹሞ ነገራት ተብጽሕዎ፣ ነቶም ዘይጠቅም ድምጺ ግዜ የብልናን፣ ኣይንወርድን ኢና በልዎም። ንኹሉ ድምጺ ኣይትረኸቡሉ፣ ንኹሉ ድምጺ ኣይትውረድዎ። ምኽንያቱ ከይቀብረኩም፣ ምኽንያቱ ከይሃስየኩም። ንዝምችአኩም ድምጺ፣ ንዘበርትዐኩም ድምጺ ንዕኡ ጥራሕ ውረዱሉ። ነቲ ዘይምችአኩም ድምጺ ግን ህደሙሉ። ስለዚ ኣምላኽ ሰማይ ኣብ ህይወትና ዝጀመሮ ጉዕዞ ክጸንዕ እዩ፣ ክፈሪ እዩ፣ ክቕጽል እዩ። ሎሚ መልእኽተይ ንዓኹም እዚ እዩ። ጅማሬኹም እኳ እንተነኣሰ፣ ፍጻሜኹም ግን ዓቢ ክኸውን እዩ። ኣብቲ ናይ መጀመርታ ግዜ፣ ኣብቲ ናይ ፋውንዴሽን ግዜ፣ ኣብ መፈጸምታ ዘይትበጽሑ ክትመስሉ ትኽእሉ ኢኹም ክትረኣዩ ከለኹም። እቲ ሓቂ ግን ንሱ ኣይኮነን። ኣምላኽ ከጀምረኩም ከሎ መፈጸምታኹም ርእዩ ጀሚሩኩም። ስለዚ ደስ ይበልኩም። እቲ ዘይጠቅም ድምጺ እዝኒ ክልእዎ፣ ነቲ ዘጀመረኩም ኣምላኽ ኣተኪርኩም ሓዝዎ። ኣምላኽ ሰማይ ከቕንዐልኩም እዩ፣ ንስኹም ድማ ተንሲእኩም ዕየዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳ ጉዳይ ዋው ማይ ክመ